ሓጎሶም ዘካፍልዎ ምሽጥሮም ዘዋግዕዎ እንተሓዝኑ ናይ ልቦም ዘዛረብዎ መእሙነይ እዚ መደብ ኣብ ሰሙን ሓደ ግዘ መእሙኖኦም ኮይኑ ዝቐርብ እዩ መእሙነይ ኣብራ ሰማዕትና ዝሓለፈ ሰሙን መደብ መእሙነይ ማለት ቤተኛ ፕሮግራም ብደረጃ ኣፍሪካ ተሸላሚ ጽዋዕ ኮይነ እዩ ብሉፅ ኣንፈት ዝኽትል መደብ ተዋሂሉ ነዚ ዝምልከት ካብ ትካልና ዝወፀ ዜና ኣሎ ነዚ ብስራት ዜና ከስምዐኩም ሃገራዊ ማእኸል ሓበሬታ ኤድስ ብሲዲሲ ኢትዮጵያ ገይሩ ካብ ፔፋር ብዝረኸቡ ሓገዝ ገንዘብ ዝቐርብ ቤተኛ ማለት መእሙነይ ኣብዚ ሕዚ እዋን ኣብ ኢትዮጵያ ሬድዮ ኣብ ሸገር ኤፍኤም 102.1 ኣዲስ ኣበባ ደቡብ ድምፂ ኤፍኤም 100.9 ኣዋሳ ኣብ ድምፂ ወያነ ትግራይን ኤፍኤም መቐለን 104.4 ከምኡውን ኣብ ኣምሓራ ክልል መራኸቢ ሓፋሽ ኤጀንሲ ሬድዮ ጣብያ ብሓፂር ማዕበል ኣብ ባህርዳር ኤፍኤም 96.9 ሰሙናዊ ናይ ኣየር ሰዓት ፈነወ ኣለዎ ቤተኛ ማለት መእሙነይ ሬድዮ ፕሮግራም ኣብ ኣፍሪካ ልዑል ፍሉይ ኣንፈት መራኸቢ ሓፋሽ ውድድር ስዒሮ ሓቃዊ ታሪኸይ ብሬድዮ ንህዝቢ ንምዝራብ ንዓይ ከቢድ እዩ ነይሩ ኣብቲ እዋን ኣደይን በዓል ቤተይን ዘይፈልጥዎ ታሪክ ብሬድዮ ንምዝራብ ነይሩ ዝወስንክዎ 28 መስከረም 1998 ዓ.ም ቤተኛ ፕሮግራም ኣቦ ናይ መእሙነይ ፈላማይ መደብ ጋዕሽ ኣብ ቤተኛ ፕሮግራም ፈላማይ መደብ ጋሻ በዓልቲ ታሪክ ኮይና ዝቐረበት ሂወት ማሞ ዝተዛረበት እዩ 5201 ዓ.ም ኣፍሪካን ኔትወርክ ፎር ኮሚኒኬሽን ኦን ሄልዝ ኤንድ ዴቨሎፕመንት ማለት ኣፍሪኮም ኔት ዝተባህለ ትካል ኣብ ኣፍሪካ ኤች ኣይቪ ብምክልኻልን ብምቁፃርን መዳይ ፍሊሜላ ብምኽታል ልዑል እጃም ንዝተፃወቱ ትካላትን ሰባትን ኣፍልጦ ብምሃብ ብዘካይዶ ዓመታዊ ውድድር ነዚ ሜላ ተኸቲሉ ኣብ ኤች ኣይቪ ኤድስ ብዘቕርቦ ሓቃዊ ታሪክ ተመክሮ ህይወታት ብልጫ ስለ ዝረኸበ ተዓዋቲ ኮይኑኣሎ ቤተኛ ፕሮግራም ኣብ ሃገረ ናሚብያ ከተማ ዊንድሆክ ኣብ ዝተኻየደ ቀዳማዊት እመቤት ሃገረ ናሚብያ ኣብ ዝተረኸባሉ ስነ ስርዓት ሽልማት ዝተኻፈላ መተሓባበሪት ሬድዮ ፕሮግራም ቤተኛ ማለት መእሙነይ ወይዘሪት ኣመል በላይ ነዚ ውድድር ብምስዓርና ተሓጒስና ኢና ሎሚ ዝተዋህብና ሽልማት ዘመልክቶ ሃገራዊ ማእኸል ሓበሬታ ኤድስ ብቕዓት ምስ ዘለዎም ሰሙያተኛታቱ ፍሉይ ሜላ ተኸቲሉ ሓበሬታ ኤች ኣይቪ ኤድስ ብምቕራብን ልዑል ግደ እናተፃወተ ከም ዝርከብ እዩ ኢለን እየን ኣተሓባባሪ ማእኸል ሓበሬታ ኤድስ ኣይተ ጋሻው መንግስቱ ብወገኖም ከም ዝገለጽዎ ንቤተኛ ማለት መእሙነይ መልኪቱ ዝተገበሩ ጽንዓታት ከም ዝሕብርዎ ኤች ኣይቪ ኣብ ደሞም ዝርከብ ሰባት ምስቲ ቫይረስ ተሰማሚዖም ዝነብርሉ ሜላታት ምሕባር ኣብ ምንካይ ምግላልን ምፅያፍን ከምኡውን ኣብ ኣጠቓላሊ ናይቲ ሕብረተሰብ ባህርያዊ ለውጢ ምምጻእ ተመራጺ ሜላ እዩ መደብ መእሙነይ ቤተኛ ሬድዮ ፕሮግራም ሕዚ ካብ ዘለዉ ቋንቋታት ኣምሓርኛ ትግርኛ ኦሮምኛ ብተወሳኺ ብዓፋርኛ ቋንቋ ኣብ ቀረባ ግዜ ፈነውኡ ክጅምር እዩ ኣካል ቤተኛ ዝኾነ መደብ መእሙነይ ኣብ ድምፂ ወያነ ትግራይ ካብ 8 ጥሪ 2000 ዓ.ም ጀሚሩ ክሳብ ሕዚ 3 ሰብ ታሪኻት ሰለሙን ምሩፅ ግንቢ ወርቂ ብርሃነ ሕዚ ምኻር ዘሎ ወልደ ገሪማ ፍቓዱ ሰብ ታሪኻት ኣተኣናጊዱ እዩ ብተወሳኺ ኣብ ኤፍኤም መቐለ 104.4 ካብ 21 ግንቦት ጀሚሩ ቀዳም ንግሆ ካብ ሰዓት 1 ፈረቓን ታደሰ ግደይ ዝበሃል በዓል ታሪክ ሒዝልኩም ኣብ ምቕራብ ይርከብ ሃገራዊ ማእኸል ሓበሬታ ኤድስ ብሲዲሲ ኢትዮጵያ ኣቢሉ ካብ ፔፋር ብዝረኸቡ ሓገዝ ገንዘብ ዝቐርብ ቤተኛ ማለት መእሙነይ ኣብዚ ሕዚ እዋን ኣብ ኢትዮጵያ ሬድዮ ኣብ ሸገር ኤፍኤም 102.1 ኣዲስ ኣበባ ደቡብ ድምፂ ኤፍኤም 100.9 ኣዋሳ ኣብ ድምፂ ወያነ ትግራይን ኤፍኤም መቐለ 104.4 ከምኡውን ኣብ ኣምሓራ ክልል መራኸቢ ሓፋሽ ኤጀንሲ ሬድዮ ጣብያ ሓፂር ማዕበል ኣብ ባህርዳር ኤፍኤም 96.9 ሰሙናዊ ናይ ኣየር ሰዓት ፈነወ ኣለዎ ጓስ እዚ ናይ መደብ መእሙነይን ናይ ቤተኛ ፕሮግራምን ኣባላትን ኣሰናዳትን ጥራሕ ዘይኮነስ ናይ ኩልኹም ኣድመፅቲ መደብ መእሙነይ እንኮላይ ስለ ዝኾነ እንኳ ኣሓጎሰና ንኩልኹም ኮርያ በይኒ ገዛ ገዲፍካ ናዕነ በይኒ እናሃለኹ ዝብል ነገር ፅዋ መፅ እዩ ዓሪፈ ከፍከ ነርኩ ገዛይስ ሚ ስሕት መዓልቲ የለ ባዕልኹ ናብለኹ ነይረ ብዙሕ ግዜ ኣጋጥሚ ስማ ሓደሓደ ግዜ ሚ ገጥመካ እዩ ብዛዕባ እንታይ ኮነ እዮም ዘውግዑ ዘለዉ ወልዲኸ በቃ ንምንዳይ ትጨማለቂ ምናምን ምናምን ዝበሃል ነይሩ ኣጋድ ሓር ክንምለሱ ኢና እዚ ኣብ ድምፂ ወያነ ትግራይ ዝመሓላለፍ ሰሙናዊ መደብ መእሙነ እዩ
ናስታት 20 ደቂቃ ሓቢርኩም ንንክትፀንሑ ብኽብሪ ይዕድም። ባዓል ታሪኽና ወልዲ ገሪማ ፍቓዱ ብቑልዕነቱ ካብ ዝተወለደሉ ዓዲ ወፂኡ ኣብ ስደት ከርተት እናበለ ምንባር ጀሚሩ ሓዳር ገይሩ ኣቦ ሓደ ቆልዓ ኮይኑ እዩ። ወልዴ በታ ዘላቶ ዝረኸባ ኣቶት ንበዓልቲ ቤቱ ኣተሓሪስዋ እዩ። ሎሚ ኸ እንዳ ወልዴ እንታይ ይህልዲ? ተዋላ ምስ ወለደ ድማ ናብራና እናፀገበ ኸይዱ ናጠበቐም ሊት ፍቕርና ንትወድና እናርአና በቃ ንሳ ምስ ወለደት ያው ተቆልዓና ትወድና ናርአና ብጣዕሚ ፍቕርና እናቐፀለ ኸይዱ ምንም እኳ ትእተት ንድሕ ዘይነበረና በቃ ትወድና ናርአና ሲ ብኡ ንሕጉስ ነርና ማለት እዩ። ምክንያቱ ምታለካ ምንም እኳ እንድሕዘይብልካ ሓንቲ እንጀራ እንድሕረልያ ሓንቲ እንጀራ ንፅሕ ጌርካ ፍቕሪ ስለ ዘለና ምንም ኣይንወዳኒና ብፍቕርና ታይትስራሕ ምንም ሳይትስርሕን እያ ሳ ቆልዓ ሃዋይፋያ ትውዕለ ገዛ ከመንጭዋ ገዛ ተዓፅያ ትውዕል ነራ ማለት እዩ። ምክንያቱ ኣካባበይ ትፈልጦ ዓርክ የብላ ምንም የብላ በቃ ኣብታ ገበያ ተዓፅያ ትውዕል ነራ ነብሰ ጉን ትዕወስን ነራ ነቲ ምትሰብስ ገና ኣይለመዶተን ነራ ምነት ሓንቲ ዓራት እያ ነራኒ እታ ዓራት ኣነ ወንደላጠየ መፅብ ኣይድቅስ ሓንቲ ብርዲ ልብሲ ኣንሰላ ሓንቲ ዓራት እያ ነራ ተዓራት ኩን ናይ ሚኒታር ዓይነት እያ ምንም ኣቑሑ ግን ምናምን የነበረኒን ያው ጥርሙዛት ማይ መስተይ ጥራሕ እምበሪ ምንም ሓደ ቕሓ ምንም ኣቕሓ ኣይነበረኒ ድሃር ንሳ ምስ መፀት በዕል ኣሞራል ናበት እዙ የድልየና እዩ እዙ የድልየና ኣይትብለኒ መጀመርያ ሓንቲ ብረድስቲ ንገዝእ ብኣ መስሪትና እንደገና መሰብ ከዓኒ መሰብ ልክዕዩ ሓደ ነይሩ ሓደ ሰብኣይ ምርጌታ ነገር እዩ ድሓር ሰላምታ ንፋለጥ ኢና በቃ ዋዕታ ሓዳር ለካ ድዩ ኢሉኒ ወንደላጢ ነይሩ እቲ ሰብኣይ ዋዕታ እንዳር ሓዳር ኢልካ ኣታ መሰብ እንታይ ትገብረለ ዩ ተኸፊላ በቃ ውሰዳ ኢሉኒ እታ መሰብ ምፅ እያ በቃ ድሓር እንጀራ ምግጋር ጀምርና ማለት እዩ በቃ እንጀራ ተሰንከተ ተፍታ መሰብ ትቕመጥ ማለት እዩ ክዳን መሕፀቢ ከዓ ንሽግረና ነይሩ ማለት እዩ ክዳን መሕፀቢ ድሕርካ ጎረት ነር ሓሎም መዓንቲ እንድሕር ለሚንካ ፅባሕ ከዓ ክልምነይ ትኽእል ምክንያቱ የሕፍረካ እዩ ብጣዕሚ ንሓፍር ነርና ምስ ሓፀወቱ ካሊእ መዓልቲ ከዓ በቃ እናተሰከፈት ትልምን እዛ ሓንቲ ቆልዓ ትፀርፋ ኣይቲ ገዘ እንደ ምናምን ኢላታ ድሓር ንኣይንታይ ትብለኒ ከዓ ምፀረፈታ ትበኪ በቃ ንምንታይ በቃ ኣነ ደከም ዝኮንኩ ድ ከምዚ ገራ ትዛረበኒ ትብል ቀጥታ ፅባሕ ከድካ ቀጥታ ምግዛእ ኣላትካ ትብለኒ ከይደ ሳፋ ሳፋ ይገፀላ ማርካቶ ማለት እዩ እንደገና ከምናላ ንነብር ትነብር እንተለና ኣንታይ ከዓነ መቕሎ ሓፂን ከዓነ የለና ማለት እዩ የግዴታ ዋላ ፆምና ንሕደር ኪድ ግዛእ ትብለኒ እንደገና መቕሎ ሓፂን ከዓን ገዚአ እዚ ብደንብ ዓብዪ ገዚአ ንሳ ሕዚ እውን የግልግለና ኣለ እንታይ ይቐርየናኣለ ማለት እዩ ናይ ብሑቕ መውክዕ ማለት እዩ ብሑቕ መውክዑ ግን ከይድና እዚ የድሊ ኢላኒ ማርካቶ ከድና መውክዒ ላስቲክ ገዚእና እንደገና ናፀንሐ ሓደሓደ ነገር ዝጎደለ ምግዛእ ጀሚርና ማለት እዩ እዋ እዚ የድልየና እዩ ዘድልየና ኣይትብል ያው መጎጎ ወዲያው ገዚእ ኣላ መጎጎ ገዚእ ኣላ መጉዱግድ ገዚእ ኣላ በቃ ብዓልትና ብትዘለና ኣቑሑ በቃ ብዙ ንጥቀም ማለት እዩ እዎ እቲ ናብራ ይኸብድ እዩ ግን ምንም ክትገብሮ ይትኽእል ኢኒኻ ይኸብድ እዩ ናብራ ይኸብደካ ልክዕ ንሓደ ራእስካ ምክንያቱ ኣዕርክተይ ንሓንቲ ራእሶም ሲኢኖም ንስኻ ኳ ቆልዑ ሒዝካ ንሕናና ንሓደ ርእስና እምቢልናስ ይብሉ ብድድነቁ ነር ብናተይ ንሮ ሳንቲም ተልእካ ደልቅሕና ምናምን ይብሉኒ ካምፅ ዘልቃኩም ስካትኩ ወትሪ መዓልቲ ስራሕ ኣለዉ ኣነ ሃበይ ስራሕ ይረክብ ኣለዉ ኣብ ወርሒ ሓንተ ሻዕ ወይ ከዓ ኣብ ወርሒ ክልተ ሻዕ ይረክብ ግን ንስኻስ ከመይ ጌርካ ትኖርካስ ከመይ ጌርካ ካ ተሓልፉ ከመይ ይብርክ ኣነ ተመስገን ይብርክ ተለ እዩ ምክንያቱ ስኻትኩም ትትሕትዎ ገንዘብሲ ኣብ ቁም ነገር ክወደቕ ኣለዎ ኣብ መስተይ ተወድቕዎ ማንም ነገረይ ተወድቕዎ ምክንያቱ መስተ ሰቲተለዎም ከዓ ምግኹም ክኢልኩም ምክንያቱ ፅባሕ ስንታይ እዩ ክኸውን ክትብለካ ከምዚ ናበልኩ ልክዕ እዩ ንሮ ይከብድ ነይሩ ብጣዕሚ ንሮ ይከብድ ነይሩ ኣነ ግን ብዘደየ ሳጉን ጎበዝያ ነቱም ብዘደየና ንካየዶ ነርና ማለት እዩ እንታይ መስለካ ናይና ሓምሳ ወይ ሚቲ ማለት እዩ ዝርከብ ማለት እዩ ኣብ ክልተ መዓልቲ ሰለስተ መዓልቲ ማለት እዩ ግን ልክዕ እዩ ሓደ መዓልቲ ዝኾነት ፈረንጂ እያ ዝኾነ ሰሪሐ ስራሕ ሰሪሐ ሰለስተ ቆልዑ ሒዘ ሰራሕተኛታት ሰለስተ ረኪበ እም ሰራሕተኛታት ጠቕላላ እዚ ቀጥታ ብሓንቲ መዓልቲ ክጭርሰለካ ኢላኒ ኣነ ይጭርሰኒ ከመይ ገይረ እዚ ብሓንቲ መዓልቲ ክጭርሰ ይኽእልኒ ክልተ መዓልቲ ክጭርሰልክ የለ ያ ምስታ ፈረንጂ ህዚ ምስ ምስተነጋገርና ብ350 ተነጋጊረ 200 ትርፊ ማለት እዩ ትርፊ ረኪበ እቶም ዕረክታይ ከዓ መስሓብ ደንብ ጋቢዘ ትራንስፖርት በዓልቶም ክኢለ ከምዚ ገይረ ኣለኹ ዝረክብ ታ ገንዘብ ከዓ ንምፅኻ ቀጥታ ከዓ ጣፍ ሸሚተ እያ ማለት እዩ ብጣዕሚ ደስ ኢልዋ እንዲያ ሓንቲ ሰበይቲ ጣፍ ገዚእ ክማርካቶ መሳለምያ ማለት እዩ ብኣድጊ ፅዒነ መፅ ድሓር ወይ ወደይ ኣነ ደኣ ከምዚ ድርዮ እንድ ዝገብረካ ነረ ልካ ለባሚኻ ከምዚ ገይርካ ትገዚእካ ካ ንገዛኻ ጎበዝ ጎበዝ ኢለና እንተ ሰበይቲ
ደስ ኢልዋ እንትን ሰይቲ እናታ በዓልቲ ገዛ ይኩን ደስ ኢልዋ በቃ ብዙይ ዝረኽኩሉለን እንታይ መስለካ ንብሮ ተባዕላ ሓደ መዓልቲ ንገዛ ሲነ ያብ ገዛ ትመፀኹ ሰይነበረት ናብ ገዛ ማለት እዩ ናብ ዳ ከይዳ ትብልኩ ትጎረት እንታይ ይፈለጥናን የለን እዚ ንሳ ኣተባሕሪ ትሽምት ሞኒ ኣተባሕሪ ሸሚዳ ክልተ ኪሎ ትሽምት እዚ ተብስሎ ማለት እዩ ኣብ ሹቅ ትገብሮ ማለት እዩ ኣብ ሹቅ ዝገብረ ትኸይድ ክትሸይጥ ትኸይድ ዳሓር ሃበይ ዳ ኸድ ክነርኪ ከምዚ ገይረ ክሸይጥ ንስኻ ደኣ በይንኻ ደኣ ደኺምካ ንጉን ንቁሩ በቃ ክሕግዝ ኢለ ኢላኒ እንዳ ዳ ክንደይ ዳ ሸጥኪ ኢላ ስፍረት ስለ ዘይትፈልጦ ዘምሉስትር ኣምፂ ኣምፂ ናበሉ ሕዚ ናይ ዕንጨይቲ ናይ ጨውዒ ሓሰበትን ናይ ድኻማይ ሓሰበትን እቲ ሓደ ቆልዓ ተወሊድ እናሃለ ማለት እዩ እዚ ክንደይ ክሸሚትከዮ ክንዱ እዚ እንታይ ዳ ኣለትርፍ 20 ሳንቲም እዚ ብደም ምስሕቕና በሊ 20 ሳንቲም ምስ እዚ ተቆልዓቲ ፀሓይን ድሕሮ ዒዎ ቁሩ ድሕሮ ዒዎ መሐከም እያ ክ በቃ ሶስ ክትሸጥ የብልክን ይትኽእል እዮን ኢለ ያ ከመይ ጌርክ እዚ ኳ ይትረፍክን ጎዲልክ ዘለኹ ኢለ ያ ድዮ ጎዲለ ድዮ ዘለኹ ኢላ ሓር ኣሚና ጥፋት ኣሚና ተሓር ገዲፋቶ እዚ ንሳይ እንታይ እያ ትሪኦ ዘላ እቲ ጉሎቱ ጥፋቱ የፈለጠት ናይ እቲ ሳንቲም ምሻጣ እያ ዝርእየቶ ኣነ ዳኣ ሰርሒ ዘምፃኽ ወንበሪ ሰይ ምንም ኣዳጋ ውፅ ክሲ ምንም ትርፊ የብልክን እያ ገዲፈ እያ ሓሳባ ናይ ክትሕግዝ እያ ግን ናይ እንቲ ትሕግዝ ዘላሲ ትርፋን ጉለታን የርእየቶን ግን እቲ ትርፉሲ እንታይ እዩ ትርፉ ዘይብሉስ ድኻም እንታይ ዳ እዩ ክሳራ እዩ ማለት እየ በር ናይ ክትሕግዝ ታታሪ ነራ ንክትሸይጥን ደስ ይብላ ነይሩ ማለት እዩ ናብራ ኩሉ የከብድ እዩ ምክንያቱ ኩሉ ዩ ካብ ዕዳጋ ኢ ካትገዝ ማይ ካብ ዕዳጋ እዩ ዕንጨይቲ ካብ ዕዳጋ እዩ ኩሉ ዩ ማቴርያል ብምሉእ ካብ ዕዳጋ ኢ ካትገዝ ብጣዕሚ ይከብድ እዩ ግን እንትከብተለ ንደገይ ተውፀኒኻ ክብደትካ ዋላ ፆምካ ሓዲርካ ሲ ፆመይ ሓዲር ክትብለ ትኽልኒኻ ከምቲ ለቢሱ ዝወፅእ ዘለ ከምኡ ለቢስካ ኢኻ ክትወፅእ ከም በቂ ክዳንካ ተዛልትካ ሓፂብካ በቃ ታዘላትካ ፅሪኻ ኢካ ትወፅእ እወ እዚኦም ዝበልዕዎ ሲኖም ፆሞም ዝሓዱ ዝበሃል ነይሩ ካብ ጎረቤታት ትረክብ ነይረ በቃ ንስኺ ከይድከ ቡና ቤት ዘይሰርሒ እዚ ኮ በቃ ወዱ ዕበልበይ ወዲ ሒዙ ከዲ እዙ መልክዕ ሒዝኪ በቃ ንምንታይ ትጨማለቂ ምናምን ምናምን ዝበሃል ነይሩ ድሓር ትነግረን ነይራ ወደ ገሪማ በዓልቲ ቤቱ ናብ ሰበይ ትሕወስን ናይ ገዛ ኣቑሑ ስለ ዘይነበሮም ቀስ ብቀስ እናበሉ እናማልኡ መፅኦም ኣዕርኽቱን ናብራ ወልዴ ከመይ ገይሩ ከም ዘተኣኻኽሎ ይገርሞም እዩ ነይሩ በዓልቲ ቤቱ እቲ ናብራ ይኸብዶም ስለ ዝነበረ ክትሓግዝ ፃዕርዓር ትብል ከም ዝነበረ ትነጊሩና እዩ ቐጻሊ ሰሙን ኸ እንታይ ከውጋዕና ይኸውን ቆፀራና መጻኢ ሰንበት ብተመሳሳሊ ሰዓት ንራኸቡ ሄሎ ዝዓርከይ ኖኖ ሎም እኳ ኣይጥዕመንን ወ ንሊድያ ቆፂረ እያ ኣለኹ ዳሕራይ ግና ክድውለልካ እየ ያው ብኡ ኣቢለ ድማ ውዕለና ከመይ ከም ዝነበረ ክነግረካ እየ ካባኽለ ስድራኽ ደጎ ሰባሲረ መላስካባኽለ ፍዮር ደለኪ ካብቲ ቀይሕ ዶ ዋላስ ካብቲ ሮዚ ሕሸካ ካብቲ ቀይሕ ይኹነለይ ኳንደምኸ ሰናይ ቆፀሮ ንዝበለፀ ሓበሬታ 952 ወገን ኤድስቶክ ላይን ይደውሉ ወልዴ ቅድም ክብል በይኑ ነይሩ ሕዚ ግና ቆልዓት ሓዊስዎ ሰለስተ ርእሱ እዩ ዘሎ ሓላፍነት ኸቢድዎ እዩ ገበንኡ ንደገ ከውፅእ ይደልን ንሳ እውን በይኒ ኣብ ገዛ ተዓፅየ እናበለት ተንፀርፀር ከም ዘላ እዩ ሓደ ሰብ ሓደ እዋን ከውግዕኒ ከሎ በይንኻ መንባርሰ ይከኣል ድዩ ኢለ የ ነረ ይከኣል እዩ ግና እተ ተሓጓስ ሙሉእ ይኸውንን ዝበለነስ ትዝ ኢለኒ ሓዳር ምቁር እዩ ብፍላይ ቆልዓተት ሓዊስዎ ድማ ዝበለፀ ይኸውን መርዓተ ገይሩ እቲ ኩሉ ይዓያዕ መዐደምታታት ምስ ሓለፈ ናብቲ ንቡር ናብራ ንምስግጋር ኣብ ውሕዳት ተመርዓውቲ ዘይተደለየ ባህሪ ይረአ እዩ ካብ ብዙሕ ቤተሰብ ዝመፀ እንተኮይና ፅምዋ ይስምዓ ሓላፍነት ምሽካም ኣስቤዛ ምምላእ ዝኣመሳሰሉ ንዝተወሰነ እዋን ዘፀግሙ ባህርያት ይረኣዩ እዮም እዚኦም ግና ንውሕዳት መዓልትታት እዮም ይብሉ ቅድም ክብል ሓዳር ዝገበሩ ሰባት እስቲ ኣብ ውሽጢ ሓደ ዓመት ዝተመርዓዊ ሰባት ኣብ ድሕሪ መርዓ ዘለዉ ካብ 60 ክሳብ 90 መዓልትታት እንታይ ዓይነት ባህርያታት
ይፈታትንዎም ከም ዝነበሩ ከውጉዕና እዮም። ካብቶም መፃም ድት ሓደ ካብ ብዙሕ ቤተሰብ ዝመፅእ እንተኮይኑ ናብ ሓዳር እንትመፅእ ካብ ዘጋጥምዎ ዛጋሻይ ናይ ባዕላ ተመክሮ ትንገረና እሞ ብኦቢልና ናብቲ ኻሊእ ክንሰግር። ሓደ ግዜ ማለት ኣነ እሳ ይገርሊ ካብ ስራሕ ተመሊሰ ፅበይነላ ብድሕሪኡ ኣነ እንደገና መገዲ ንእሽተን ኢለ ምስ ኣዕርኽተይ ተሪፈ ማለት እዩ። ሓደ ክልተ እናበልኩ ማለት እዩ። ሕዚ ቲ ሰዓት ሓደ ክልተ እናበለ ክልተ ሰዓት ምስ ኮነ ስልክ ተደባቢልና ይመፅ ኣለኹ ስራሕ ጉዳይ ኒኒ ምናምን ነገር ኢለ ሕዚ ትና ቀደም ጣዕሚ ወረ እዩ ኣብኡ ከፈቢልኒ ማለት እዩ። ዘን ከየድኩኝ በኋላ ኮርያ በይኒ ብገዛ ገዲፍካና ኣነ በይኒ እናሃለኹ ዝብል ነገር ፅዋ መፅ እዩ። ኣብ ሞ ብስራሕ እንድዩ ግዛ ምዛዕ እውን እሽተን ናይ መክሮራፍ ሱቕሱቕሱቕ ነይሩ። ብድሕሪ እውን ቴሌቭዥን ዝሰምዓ የለን ዘይሮ ዘይሮ ግን ተዓራት ስለዝዓርቀካ ኣብኡ ተዓራሪቕና ማለት እዩ። በር በቃ ብተሰዓሳስ ንምንታይ ተምሺ ገለ እወ ንምንታይ ተምሺ ነይሩ ዳሕራይ እንደገና ተቐቢለ እያ ኣነለ ምክንያቱ ሕቃ እያ ምክንያቱም ንዓይላንድ ያ ኣሚና መፅያ ዘላ። ስለዚ ኣነ እውን እምነታ ክምልኦ ክኽእል ነይርኒ ካብታ ስራሕ ወፅአ ኣትሊስት ቅድሚያ ንዓ ክህብ ነይርኒ እዎ። በቃ ሓደ ወርሒ ይኮንስ በቃ ዋይ ታይእቲ ሓዳር ዝገበርኩ ዓሪፈ ከፍከብ ነበርኩ ገዛይስ ሃሚል ስሕት መዓልቲ የለ ባዕልኩ ናብለኩ ነይረ ኣቶ ዓደቦይ ፀሓይ ላበረቀ ላሃለየ ደውዚ በነ ተጨቢጠ ኮፈልኩ ታይ ስዳዱ ሓደ ሓደ ግዜ ከድ ገዛ ከይመፀኒ ከድ ኢሉለኒ በቃ ገዛ ይናፈቅ ወግዒ ጨዋታ እዋ ብጣዕሚ ገዛና ዘለ ብጣዕሚ ኩሉና ተኣኪብና ነዋግዕ ንጫወት ነምሺ ጎረባውቲ ገለ ስለ ዝኾነ ኣዞ እዚ በይንና ግን በቃ ክድክድ ኢሉ መፀኒ ዝበዝሕ ግዜ ተይኸድኮ ይቐርዕ ደባዕቲ ክልተ ግዜ ኣሽገ ንብረት ሸኪፈ ነይሩ ሓደ ግዜ መጨራሽ ክዳውንተ ብፌስጠ ክከደልየ ነይረ ገፀ ወግዒ ውደእኩም ዶ ነይሩ ብጣዕሚ ብዙሕ ግዜ ዝነዊሕ ሰዓታት በተለይኮፍ ንድሕር ኢልና በቃ ወግዕ ንጨርስ ሕልም ልምልምልም ድሓረ ሻዒተ ኣነ ኸዲ መፀኒ ዝገዛ ጠቕሊል ክዲ ወይስ ለሽዑ ኣረ ጠቕሊሎ ብስሩ ሓዳር ማለት እዚ ተኮይኑ ስታይ ትርጉም ኒ ኣነ ገዛ ኒኮን ታይቲ ኒ ስሓቅ ጨዋታ ሓደ ገለ መፃፈ የልል መን ገላግለክ ሽዑ ተመሊሰ ለለ ባዕሊ ሓስብ ዶ ኣይግበር ኮ ግን ኩሉ ከምኡላለ እዩ ዝኽእሎ ኣሎ ገለ ኢለለ ተመሊሰ ይኽእሎ እሱማ በቃ ከምኡ እዩ ኣነ እሱ በይኑ ዝበዝሕ ግዜ ስለ ዝነበረ ምንመ ብዙሕ ደስተኛ እዩ ምንመ ይመስለይ ኣነ ካብ ብዙሕ ቤተሰብ ወፅ ላብ ክልተ ሰብ ስለተጠቃለልኩ ይጨንቀኒ ሕዚ እኳ ላለመድናየ ኢና ሕዚ ግን ደስ ይብል ኢሎምዶ ኣለኹ እየ ሕዚ ብጣዕሚ ደስ ይብል ለሚደ እዮም ሃመይ ለሚድ ክየ ከዚ ሞ ማለት ያው ግዴታ እዩ ክትለምዶ ኒኤካ እዚ ከዚ ከምዚ ዓይነት ነገራት ኣብ መብዛሕትኡ ሓዳር ዘጋጥም እዩ ድሓር ድማ ሓዳር ላፀበቐ ላጠዓመ ገለ ይልኸድ እና ዘን ቀደም ክኸድየ ገለ ትብልሉ ነርኪ ግዜ ትዝክር ተለ ክንታይ ትብል ከዚ ዋይ ይስሕቅ ታይ ኮይነ ሻዕቲ ሳምዚ ዝበልኩ ላብ ቆልዓል ተቐየርኩ ይብል ነይረ የልዕለዶ በዓል ገዛ ከ ሓርሓር ግዜ እዋ ክኸድየ በቃ ኩሉ ሻዕ ኮ ክኸድየ ልብል ክኸድየ ኣነ ገዛ ብስርክ ዋይ ታይ ኒኒ ክኸድየ ገዛ እየ ልብሎ ዚ በቃ ሓደሓደ ግዜ ስዕና ንቀላልት ለና ቆልዓ ኮያ በቃ ክኸድየ እያ ትብልኩሉ ሻዕ ብለይ ገዛ ንሓንቀቐት ይብለኒ ቀታይ ከዋግዑ ገለ በቃ እናበለት ክልተኹም ሕልምልም ገለ ዝኾንኩም ልሰዓል ብዙሕ ግዜ ኣጋጥሚ ስማ ሓደሓደ ግዜ ሃሙ ገጥመካ እዩ ኢብን ኣነ ዜና ምስማዕ ክደሊ ሳዊ ጨዋታት ደሊ ትኾን ከምዚ ዓይነት ነገራት ኣነ ሪድ ምስማዕ ክደሊ ሳቴፍ ምስማዕ ይኑ ከምዚ ዓይነት ነገራት እኒ ሓደሓደ ግዜ ከምዝዛርኢኻ ግን ሽዑ ግን ባዕሊ ካብ መሐ ዝግበአ ናተይ ነገር ስለ ዝኾነ ግዴታት ዝደለየቲ ነገር ክገብር ከም ዘለኒ ይኣምኒ ይገብሮ ነይረ እውን ኣብቲ ንዜና ንግዝዖ ያንሃ ትኩረት ኣይትዎን ምጭዋት ምስሓቅ ኣትፍትኒ እዚ ነገር እዚ ናይ ፈታተን ነይሩ እዩ ናብናቲ ሓሳባት ምጭዋት ምስሓቅ ከምዚ ምውፃእ እወት መጀመርያ ኣካባቢ ብዙሕ ነገር እዩ እንት ዝለካ ሓደ ዝብዕር ክነት ናሃለኻ ኣብ ፕሮግራም ወይ ኣብ ስንደይ ሰዓተ ወይ ኣብ ንደይ ማዕት ጋኑ ዝነበርካ ሕዚ ሙሉእ ግዜታ ግንለካ ኢኻ ሙሉእ ግዜታ ግን ተለካት ግዜኻ ግዴታ መብዝተወፍ ካብ ዓርክኻውን ካብ ግዛዕ ተፈሪኢኻ ናብ ተሕልፉ ግዜ እኒ ምናልባት ኣነ ዋላ ምሽ ዋላ ሓደ ሰዓት ይኹን ክልተ ሰዓት ገዛ ዝኣት እዩ ዝነበርኩ ዋላ ይኹን ቀጥታ ካብ ስራሕ ናብ ገዛ ትብሉሉ ግዜ ግን እዩ ትስእኖ ነገር እውን እኒኢካ እዩ ምናልባት ኣብ ዝኾነ ቦታ ክኸድ ናብ ዓርኪ ኢልካ ትሓስብ ዝነበርካ ትገድፎ ሞ ኣብ ገዛኻ ሓዲስ ዝመፀ ሰብ እኒሄካ ከምዚ ንኣኻ ኣሚና ዝመፀት በዓልቲ ገዛካ ፍርቃ ካልካማት እዩ ዝስለ እኒዎ ከምዚ ዓይነት ነገራት እኒ እዚ ነገር እዚ ንመጀመርያ ግዜታት ይፈታተነካ እዩ ሓቂ ሓላፍነት ምውሳድ ይከብዳ ደ ነይሩ ቀደም ምስ ወለዳ ኮይና ሳ ብዙሕ ነገሩ ብኣቶም እዩ ዝፍፀመላ ኩሉ ነገር
حزي نعاخات مستلا قن قزام صراي جميرو نعاخا محلاي نعاخات شميز خمس تخخال بزوح نقر له إذا حلاف النتزيس حرحرق زي أي خفدان نيرو تأين تنصنصره أفتنا تاقن مساني دوموزا حزاس دوموزا دليتو نقر تقورو رجزي نورة تقزي نيرو لأن نعزت مستلا قن بزوح نقر ني يعني شالين جتات قن نيو حرحرق زيون نيوكو بكلم سيرهم نقارو هلي مسالي زي جامة همزي قبر نيرو همزي نيرو همزي نيرو أنا كو خداني همزي قبر نيرو زلو مز همزي نيرو تلي همزي عينت نقرات نيو أنا ونفوتو سنز نورخو أي هدشاني زي نقر زي بتيكلي كاو تبوغو زي نورة مكوخا أتليست حزي زخون حاسة وسخي أني همو همزي عينت نقر همزي مزي قمت نيرو فاينانشال أفتي قزانا إيكونوميكال نقر بزوح نقر يقات مايو كاباي لان دا انا كابز حال ساست بوزح نغرام تعليل بوزح نغر ني تزبل صفتنا زنبر اوناتاي نا بوزح نغر حالي في 9 ساعات طعم فتاي ساعات ينيرو بلاي بلاي نا ولدي قصال سمنتاي كوغعنا يخون بقى بيدي حزي يا وسخيت معلت ايدي دا ايش نمبري زاسمون بتمساسال الساعات أما دمو مني دمت صويانة تقرأي كتراخ ويقوم زي خبركم سمعتنا مدمو مني بريديو مكتتال نزيت عمكم قدم كبل بزنبرة مربب حابريتانا www.ethrc.org بزبل حدش أبزخفتنا يو أبيتنيا بروغرام مربب حابريتا دمسي ويانا تقرأي بزبل كتسمعوا تخاليوهم أما دبنا زلكم ريتو بموبايل صحف ملغتي بعد تشعات عصرت سلسان سلستن سمانين تشعات حمسان شعات ويكعا بعد تشعات عصرت ربعات سبعة سلسان ربعات حمسان حدن تصحفكم لاغنا كام موبايل خونا كاب سرع مسمرا سلكي كاب كفليت نتسات شعات ميتن حامسان كلتن ويدما ناب دمتسو يانا تقرأي بادو سلستة أربعان أربعتن أربعان حدن بادو حاموشتة أربعان شدشتن أربعان حدن أصر تحاموشتة بادو سلستة دويلكم رئيتوهم قلتسلنا نزمد بسنا دي زغرب كلكم تأمرات يمانية كساب كملوم سسنايو نعاهم دحان كنيو مدف ماخل حبريتا ايدس مسدم صويانه تگراي بمتحوار زدال انتخون بتكنيكاو حاجز جون هوبكنز يونيفرسيتي سنتر فور كوميونيكيشن بروجرامن انترنيوس نتوركن كم اون بي سي دي سي ايتيوبيا بيلو كابي اف ار بسترخه حاجز كنزف تداليو زقربيو